قتلت نازي ومبقسي نايز قتلت كاني بزي زخوني يكون وي ناي سرقي وي كال فتنتات كجبر يكون قتيلو مقصلتا نايتي قبل سدتنيات جمير زولو صلئي مبقس مقصلتا ناتو بزم خنات كا واغان دادي كقنس كم زخيل يحبر زلو بعالم درجه سلام كم تكونوا زي خبركم تخاتلتين لو ما عند زولكو سفرالي واقدس حبريتات بتنتان ملكع كنرينا سامودا تمسايز انو عقم تلمود لايك مكبر جمرو حد شحر كينكم سبسكرايب يترسعوا سامودا تمسايز انو شيبو كافيري مجمر حبريتا بسمرا زقاطمه بارع حوي اب سب غودات اوريدو زبل حبريتا اي اب رئيس ختما اسمرا بستولع بارع حوي كلته سبات كم زموتو منغستو مع كان زينا ايرترا حبيرلو ود 36 عامت كومون قال 21 عامت ابتي بسنبت 26 ميازيا زقاطمه بارع كم زموتون تغليصلو ابتو بارع زيد حنو حنتي ادن 4 قلعن بزوردم مغداتي ناب هوسبيتال تعقبهم كم زلوون تصصبات يتقسالو طنقنايتي اب محدار كبابي حليبت زقاطمه بارع حوي انتي مخونو نمرغاص مرمراي كايد كم زلو حلافي مكلخال جبن شاشاي مدبر بوليس اوتو كبر اب جبر كريستوس حبيرلو اتا حدغا زتخصصلو خبابي ساعات فرق ليتن فرغان كوينو اتبارع نمقوصار احادو مطفاتي حوي مس نبرت تخباب بمخان بزغبرو ربرب اب وشت 30 دقيقه اب تحت قوصر كاتو كم زخاليم غليصم زلو انتخونه جن بسنكتي زتفتره صعوتكي حنت ادن 4 قلعن بمعفانهم هصوص حكمنا ورديت مركاب ناب هوسبيتال اوروتا توسيدوم አለው እቶም ግዳያት ኣብ ዝዋንዚ ኣዝዩ ኣድላይ ክንክን ይግበረሎም ከም ዘለውን ተፈሊጡሎ ይብልቲ ኣብ ጋዜጣ ሓዳስ ኤርትራ ዝወጽ ሓበሬታ ኣብ كل حبريتا بسومون زي اب ساوث افريكا بالعل سدتنيات زقاطم زلو نغري اب العل سدتنيات عبي تقاومو يغاطمالو بزح قتلتن بزح غفعنا بالعل سدتنيات يغاطمالو اب ساوث افريكا اب ساوث افريكا زغموتو سدتنيات بفلاي كاني كاب هاغرات افريكا زموتو مالتي ወይ ካ ጻዓዱን ዘይኮኑ ዓቢ ተቃውሞ የጋጥማሉ በዚ ዝተበገሰ ኻኒ ብዙሕ ቅትለታ ብልዕልዮም የጋጥማሉ እዚ ምናልባት በሃገር ደረጃ በኸም በዓል ኢትዮጵያን ኮሙን ጋናን ዝኣመሰሉ ወይ ኤምባሲታት ናይዘን ሃገራት ንዜጋታትን ስጉምቱ ኮስዳ ጀሚረን ኣለዋ ብፍላይ ድሕሪ ዝቅትለት ማለት እዩ ዝትሪኦ ዘለኹም ቪድዮ ሓደ ኢትዮጵያዊ ድሕሪ መሞቱ እዮም ብዝሬሳ ዝወስድዎ ዘሎ ማለት እዩ ዝትሪኦ ዘለኹም ምስሊ ድሕሪ መሞቱ ብዙሕ ሰብ ኣብ ተኸባቢ ሞል ከም ዝተኣከበ ወይ ዝትሪኦ ዘለኹም ምስልታት ኣብ ማሕበራዊ ሚድያታት ይዝርግሕለው قتلت نازي ومبقسي نايز قتلت كاني بزي زخوني يكون وي ناي سرقي وي كال فتنتات كجبر يكون قتيلو مقصلتا نايتي قبل سدتنيات جمير زولو صلئي مبقس مقصلتا ناتو مخاني تغليص زولو بزي زخوني يكون مخانيات نزي ايثيوبياوي قتيلو زولو مالتي بجكا زي حدا ايثيوبياون كال سلسه ايثيوبيان كم زموتو او وحدات معالتات تغليص زولو. Now we making it very clear to you guys. We don't want you here. We want you to fix your countries. كم سمعوا زلهم نصوري تملقت نساتهم محلال فوز الله خم تنسات بلو زلاون نصوري تدليتهم مالتي سخاني سدتنيات كله عيدليون كيدو عدكم عريات الزلا ابزي سدتنيات كم زيد اليوم زغلصو زلو مالتي ازي كم تقدم لكم ايثيوبيان ابزو حد معلتات ايثيوبيان سلازموتو وي غاناوያን بفلاي ابزي يبدلو سلازلو سزيكونا بحفشانه اب تعد زلو سدتنيات ወይ ካካለ ሃገር ዝመጽ ስደተኛ ፍላይ ካኒ ጸሊም ሞናቱ ከም ኣብ ሳውዝ አፍሪካ ብዙሕ ጻዕዳ ዝንካራት ጻዕዳ ኣይትረክብኒ ኻ ማለት እዩ ወይ ሓደ ቱሪስት እዮም ዝወስድዎ ሓደ ጻዕዳ እንድሕር መጽ ኣው ዝነብሩ ጻዕዶን ኣለው ብዙሕ ህንዳውያን ኣለው ብዙሕ ካልእ ኣለው ግን ከም ትሪእዎ ዘለኹም ነቶም ጸለምቲ ፎከስ ዝገበሩ ዝያዳ ክቅተሉ ዘርኢ ኢትዮጵያውያን ከምኡውን ጋናውያን እዮም ዝረኣዩ ኣብ ሶሻል ሚድያ ማለት እዩ ከም ትሪእዎ ዘለኹም ነዚ እውን ወይ ዝሓትዎ ዘለዉ እውን ጋናዊ Take it out. Let me see your passport. Let me see. Luna cut. Ay. Okay, tell me. Who's the police officer that you are bribing to certify these things for you? Baba, let me tell you. ንዝረኸቡ ስደተኛ ዶክመንቱ ብምሕታት በፖሊስ በካልእ ኣይኮነን ወይ መንግስቲ ዝኽተሎ መስራሕ ኣይኮነን ዝኽተሉ ዘሎ ህዝቢ እዩ ነቶም ህዝቢ ዝሓቶም ዘሎ ማለት እዩ ነዚ ንምፍታሕካ ዜጋታቶም ንምድሓን ብሶሻል ሚድያ ብመንገዲ ኤምባሲታትን ዝተፈላለዩ ጎስጓሳት ይገብሩ ኣለዉ ወይ ዜጋታቶም ከውፁ እውን ጀሚሮም ኣለዉ ዝተፈላለዩ ባዕሎም እውን ካብቲ ሃገር ዝወፁ ብዙሓት እዮም ማለት እዩ ምክንያቱ እቲ ህዝቢ ወፅዩ ኣብ ጎደና ንዖም ብምቅዋም ዝረኸቦ ስደተኛ እውን ብምህራም ካልእ ዝተፈላለዩ ግፍዕታት ብምውራድ ከም ትሪእዎ ዘለኹም ብዶክመንትን ካልእ እንዳሓተቱ ተዘይብሎም ከዓኒ ካልእ ግፍዕ እንዳውረዱ ስለ ዝኸዱ ዘለዉ ብዙሕ ጎስጓሳት እውን ብሶሻል ሚድያ ይግበር ኣሎ
undocumented foreigner, this one. He's taking our jobs. ዝሓዙ ስደተኛ ብከምዚ መልክዕ እዮም ዘጋፍዑ ዘለዉ በትሪ ዝሓዙ ገጾም ዝተሸፈኑ እትሪእዎ ዘለኹም ዶኩመንት ዘይብሉ ስደተኛ እዩ ስራሕና እውን ይወስደልና ኣሎ እዮም ዝብሉ ዘለዎ ወይ ትክስ ዘቅርብዎ ዘለዉ አንጻር ስደተኛ ማለት እዩ ግን ብከምዚ መልክዑ ኣብ መንገዲ ሒዞሞ ከዱ ኣለዉ ትሪእዎ ኣለኹም ከም ትሪእዎ ዘለኹም እውን ስራሓቶም እውን ብሓይሊ ይዓፅሎም ኣለዉ ማለት እዩ ትሪእዎ ዘለኹም ስደተኛ ዝኸፈትዎ ኣይ ቲንክ ሬስቶራንት ይመስለኒ ነዚ እውን ከም ትሪእዎ ዘለኹም ገጾም ዝተሸፈኑ ብሓፈሻ ብሓይሊ እዮም ዳዓፅዎ ዘለዉ ስራሓቶም ማለት እዩ ካልእ እቲ ዝሕዝን ከም ትሪእዎ ዘለኹም ተምሃሮ እውን ንኣሽቱ ህፃናት እውን ካብ ቤት ትምህርቲ ተፈልዮም እቶም ስደተኛ ዘበሉ ካብ ቤት ትምህርቲ ተፈልዮም ይውሰዱ ኣለዉ ማለት እዩ ስድሮኦም ወስድዎም ኣለዉ ከም ትሪእዎ ዘለኹም ፖሊስ ኣብ መንጎ ወይ ንዖም በደል ንኸይወርዶም ይከላኸል ኣሎ በትሪ ዝሓዙ ገጾም ዝተሸፈኑ ግን ኣብ ቤት ትምህርቲ መፂኦም ህፃናት ንኽፍለዩ ይገብሩ ኣለዉ ማለት እዩ እዞም ትሪእዎም ዘለኹም ገጾም ዝተሸፈኑ ተምሃሮ ክወፁ ዝእዝዙ ዘለዉ እዮም ካብ ቤት ትምህርቲ ናብ ቀለ ሕብረታ ዩኤኢ ሕብራት ኢማራት ዓረብ ካብ ኦፔክ ግሩፕ ወይ ከዓ ሕብረት ኦፔክ ከም ዝወፀ ዝሕብር ሓበሬታ እዩ በዚ ምክንያት ካብ ዋጋ ነዳዲ ክቅንስ ከም ዝኽእል እዩ ዝሕበር ዘሎ ብዓለም ደረጃ ዋጋ ነዳዲ ክቅንስ ይኽእል እዩ ናይዚ ምክንያት ከም ትሪእዎ ዘለኹም ኦፔክ ዝተባሃለ ሃገራት እተን ናይ ዓለምና እቲ ዝበዝሐ ነዳዲ ዝውንና ሃገራት እየን ስዑድ ዓረቢያ ኣላ ሩስያ ሜክሲኮ ብሓፈሻ ሚድል ኢስት ብሙለን ኣለዋ ማእከላይ ምብራቅ ኣብዚ ብሙለን ኣለዋ ሃገራት ኣዕራብ ኣለዋ ማለት እዩ ካብ ኣፍሪካ ተን ናይጄርያ ሊብያ ተን ዓበይቲ ነዳዲ ዝውንና ኣብዚ ኣለዋ ማለት እዩ እዚ ግሩፕ እዚ ምፍጣሩ ዋጋ ነዳዲ ንኸይቅንስ እዩ ወይ ንኸይሓስር እዩ ምክንያቱ ከም ድላየን ድሕሪ ሸይጠን ዘን ሃገራት እዚአን ዋጋ ነዳዲ ወይ ነዳዲ ኣብ ኩሉ ክርከብ ይኽእል እዩ ነዳዲ ከዓ ክቅንስ ይኽእል እዩ ስለዚ እዘን ሃገራት እዚአን ተሰማሚዐን ከዓኒ ኣብ መዓልቲ ክሸጥዎ ዝኽእላ ውሱን ከም ዘሎ ክሳብ 3.5 ሚሊዮን በርሚል ኣብ መዓልቲ ክሸጣ እየን ተሰማሚዐን ማለት እዩ እዚ ናይ ነዊሕ እዋን ስምምዐን እዩ ካብ 3 ክሳብ 3.5 ሚሊዮን ክሸጣ ከም ዝኽእላ በዚ ተሰማሚዐን ዋጋ ነዳዲ ክብሪ ክህልዎ ዋጋ ክህልዎ ክገብራ ፀኒሐን ማለት እዩ ይኹን እምበር ዩኤኢ ካብዚ ግሩፕ እዚ ብወግዒ ከም ዝወፀት እያ ኣብዚ ሕጂ እዋን ሓቢራ ዘላ 2.92% ፐርሰንት ናይ ዓለምና ነዳዲ ትውንን ዩኤኢ ካብዚ ግሩፕ እዚ ወፂያ ኣላ ናይዚ ምክንያት ከዓኒ ካብቲ ትሸጦ ነበረት ካብ 3.5 ክሳብ 5 ሚሊዮን በርሚል ኣብ መዓልቲ ንክትሸይጥ ስለዝደለየት እዩ ማለት እዩ ከም ዝፍለጥ ሆርሙዝ ተዓፅዩ ዘሎ ይኹን እምበር ንዩኤኢ ኣይፀግማን እዩ ከም ዝፍለጥ ናይ ዩኤኢ ካርታ እንድሕር ሪኢኹሞ ግድን ሆርሙዝ ክትኣቱ ኣለዋ ማለት ኣይኮነን ዋላ እውን ቅድሚ ሕጂ ብሆርሙዝ ትሕልፎ እንተነበረት እንተኾነ ግን በዚ ከም ትሪእዎ ዘለኹም ካልእ ማፕ ናታ እንድሕር ሪኢኹሞ ካልእ ናብ ጋልፍ ናብዚ ክእትዋ ዝኽእል መንገዲ ስለ ዘሎ ማለት እዩ ወይ ከዓ በዚ ክሕልፋ ዝኽእል መንገዲ ስለ ዘሎ በዚ ክትሸይጥ እያ ማለት እዩ ወይ ብኸምኡ ክትሸይጥ እያ መዲባ ዘላ ስዑድ ዓረብ እውን እዚ ስጉምቲ እዚ ክትወስድ ትኽእል እያ እዩ ዝበሃል ዘሎ ምክንያቱ ስዑድ ዓረብ እውን ግድን ኣይኮነትን ሆርሙዝ ክትጥቀም ብቀይሕ ባሕሪ እያ ትጥቀም ስለዚ ስዑድ ዓረብ እውን እዚ ካብዚ ሕጊ ዝወፅያ ልዕሊ 3.5 ሚሊዮን በርሚል ክሸይጥ ከም እትኽእል እዩ ዝሕበር ዘሎ ማለት እዩ ስለዚ እዚ ግሩፕ እዚ እንድሕር ፈሪሱ ብሓፈሻተን ዓበይቲ ነዳዲ ዝውንና ናይ ዓለምና ካብዚ ግሩፕ እዚ እንድሕር ወፅየን ዋጋ ነዳዲ ክቅንሶ ይኽእል እዩ ብዓለም ደረጃ ወይ ንዝመፅ ዘሎ እዋናት ዋጋ ነዳዲ ክቅንስ ከም ዝኽእል እዩ ዝሕበር ዘሎ ሎማዓን ዝበልናዮ መደብ ዝመስል ነይሩ ሳብ ዝቕፅል መደብ ሰላም